سلام ኣብ ኩሉ ብርናዓት ትርከቡ ኣብ ቀረባና ብርሑን ደገረሽ ኮርናታት ከመይ ኣለኹም ሎማዓንቲ ድማ ማኣድደ ተመሊሳትኩም ኣላ ምስ ጥዕምቲ ዝበልክዋ ቺዝኬክ ኣብ ገዛና ንሰርሓ ምስ ፍሬሽ ኢንግሪዲየንት ቀሪበልኩም ኣለኹ ባሪ ሕጂ ስራሕና ክንጅምር መጀመርያት ቢስኮቲ ብማሽን ወይ ከዓ ብኢድና ንጥሕኖ ካብኡ ናብቲ ድመኸኸ ጠስሚ ሓዊስና ኣብ ኦቨን ን10 ደቂቃ 180 ግራዲን እትዎ بقري حج كريمانا خنصرحة خنجمرينا مجمريا كريم تشيز من الشكر نحوسونا حدا 3 دقائق دخون كاو تركونا نحوسلو مالسنا دما ببحد نداقبرنا نتنقاقحو نحواوسو عم مجرشا فانيلين تقراف لين ننجر نحواوسنا كريمانا ريد خونيلو مالتي ባሪ ሕጂ ክሬማና ሬድ ኮይኑሎ ምስ ቢስኪት ሓዊስና ኣብ ኦቨን ን1 ሰዓት ዝኸውን ነብስሎ ግን ምስኡ ከዓ ማይ ኣብ ባዴላ ጌርና ንኸይነቅዝ ቺዝኬክና ይሕግዞ ኣብ ኦቨን ነእትዎ ማለት እዩ ምስኡ ድሕሪ 1 ሰዓት ሬዲ ምስ ኮነ ኣብ ፍሪጅ ካብ 8 እስካብ 12 ሰዓት ዝኸውን ከዓ ነዕርፎ ስለምንታይ እቲ ቺዝኬክ ዝሕል ክብል ከሎ እዩ ጣዕሚ ዘለዎ
ክሳይ ብምጽናሕኩም ብጣዕሚ ዘመስግነኩም ኣብ ቀጻሊ ቪድዮ ይራኸበና ይኣንየለይ